كبراتن كبران سمعتنا نلوم على الزدالني وزينات سبورت يسنالكم قريبنا لنا سناي مكتال انجليزاويت كلب تشيلسي ناي كلا ايبري تشامبيونز ليج صوتان مكياد لو مقدام اب ساعات قطري ناب كتما مونيخ كتاتيام ذا كلب اول حلقاتي قدام ايبري سلسه بادو بمرتعه ذكر كوينو نزي شتتات احويا نابر فصامي كتحلف زلوا تخلو كبي ترايزي كونس بركز بولو اقدسي مس قداموت 10 حدث لفت صوتون بمسبرتن مقطعاتن بمخسره صوتا ود كوينو كقربيوم منالبات امر انت زي تفطيروم دحر شدش اوارح زن كلباتي رخبا بملون ابزوشتي شدش ورحي بزوح نغرات اوشت زن كلبات تخيديوم بايرن مونيخ ابزنا لهم صوتا على وايد حزاك تاتو ترايون زي كونس نز صوتا كان ود وسيدا ناي ربح فصامي انصار كاب نابولي وي بارسلونا زحلفت كلب تمعلو كم زلاون يغلصالهم تشيلسي نكم بعل كريستيان بوليسيتش سيزار اسبريكيتا كمون بيدرو ابتي ناي فصامي اف اي كاب استخايد انصار ارسنال بمسبرتي كتكسرهم كلا ويليان مستي وعلوم بقعن زوردو كفيلاو مقداتي كاب صوتا كرح كله روبن لوفتشكون عجا بعل بيدرو كبصحو كانتون ابتناي فصامي انصار ارسنال اب طقمي بزي معلو ابزنا لهم صوتاون اطراطري زلون بتوسخون تشيلسي اسبانيا وتخلخلاي ماركوس الونسو اب قدماي ابره بزتوهابتو قيحكار كابزنا لهم صوتا كرح كله اكافالي جورجينوون كلت بيچا كارد سلازلو ابزا صوتاي كسلفنيوم ابز حلفت صوتات كلوبو بلوز طقعات كنصبر صنها كافالي بيلي جيلمورون ابتي اور حمله انصار كريستال بالاس زورد مسبرتي ناستا سلسا ورح كاب صوتا كرح مخانو تحبيريوم باركس اسرطاني اذا انجليزاوت كلب تشيلسي فرانك لامبارد 10 قوم تسلفت تصوتي باستفلال مخنياتات كسيريو زلو هاغاف لمتكا اندقي 18 عام زخنو كوتاتي تصوت حيزو نباير مونيخ بديو نابرع فصامي كسجر نقيل زلوم بروجا ماتسن مانسون ماونت ريس جيمس انجورين تاري لامتاي كمون ماركوهي نقلت تصوتي كابتي متكاتا توهيلوم بفرانك لامبار ناب كتما مونيخ بقسو استعززو مخانوم تحبير لهم اذا نتخاتالي 10 شوعات غزي ناي كل صوتا عاود زمزغبت باير مونيخ كرن كل دما امسبرتي وي اسكافي زخنت صوتاي بزيكا كينغسلي كومان كمون بنجامين باباردن انت زي كوينو كال كم زي ليو زغل زلوم متكا ناجم تصوت دما بزح كم زي سكفيو زفلتم نالبات اميدا اليانس ارينا مونيخ متصوات نتشيلسي تاريخ 2012 ناي فصامي تشامبيونز ليج مرغام كتسفوم اكوا انت خاله مزي تشيلسي ابقلولاو مسبرتي تصوتن زلو فلي شتونغن منالبات حلم خوينو كترف كم زخليو زغمتم ابزنا لهم صوتا اميدا مس قدامت 10 حدا كسلفو تسوي زغبرلهم تصوتي انترينا بار بوغن باير مونيخ حلاودات نوير كيميتش بواتين الابا دافيس غورتيسكا تياغو غنابري مولر بيرسيتش كمون لواندوسكي كون خلو بوغن تشيلسي دما حلاودات كاباليرو زوما كريستنسن رودريغر جيمس باركلي كوفيتش ايمرسون ماونت جيرود كومون هودسون اوداي كسلفو تثبيت كبرن بمسرت سبورت ميلو لوغومبار صوتا بعوت باير مونيخ كلت بحدا بمزام بدمر حمشت بحدا كزازم تثبيت كبرن ناي سلسته سومن عرفت صنحه اسبانيوي كلب برشلونه لو مقدام اب قطم ودي كام حلاف قط مدام ام ميدا انصار نابولي اب قطم قدام اجر ناي زن كلبات اول حلقاتي بناي معروضيت حدا بحدا يتزازمهم ولو كازو وصيت حماق تزيكون حلقه غانتا ليونيل ميسي جنزوان ጫኔም لعل تسفى خمزي بلوم يتزاربهم باق او مخلو بسلازي عجبم اسلط انايزا كلب كيكستين اسلط انايزا كلب نبر ارنيستو فالفيردي تكي منبر مسلط انايزا كلب كابز تركبلو عن صوتا ناي تشامبيونز ليج اكايدوم سلازي نقصالنت نايزا اسلط ان ابزا كلب اذا صوتا اقداسيتام بريزيدنت جوزيف ماريا بارتيمون مصا نايزا اسلط ان ناي دمص مسمع كابت صوتا نايزا كلب كغبر مهانو افليطلهم دحرنا 2015 عوت وانجا تشامبيونز ليج برشلونه نزوانجا شتاماي كوينات يازلام ابز صوتا ذا كاتالونايت كلب سيرجيو بوسكيتن ارتور فيدال كسرميام هولندا اكفالي فرانك ديونغ فرنساوينات قعتي عثمان دمبلن انتوني غريزمان دمانا مسار نايزا كلب زملوس تصوت كوينم علوم بوغن نابول دما اتقاي لورينزو انسيني ابز صوتا زيهل ابال كوينلوم اذا كلب ابزنيلو محمد مدرخ سري اشاوع درجه هيزو وددرام ززامات ذكريم اذا دما دحر 2009 زخفوت ايد كوينو تمزكي بالهالوم بس دما اذا كلب نايزمنت عام سوتافي امدرخ تشامبيونز ليج كبقي مالتيوم اذا انكم مفتحنا اذا دما نزون عمل علب مخانو اذ صوتا العلم تلخ كرايه تسبي دغفتن تعذبتنيم
ሳላሕ ካብ ሊቨርፑል መወፀኒሩ ናይ ቅድማት ከዓይ ቀያሕቲ ኤሚል ሄስኪ ኣገዳስነት ሳላሕ ኣብ ሊቨርፑል ሕቶ ዘድልዮ እኳ እንተኾነ እዛ ጋንታ ሎሚ ዓመት ንፅዋዕ ፕሪምየር ሊግ እንተዘይትዕወት ግና ኣብ ዝክራማት ካብታ ጋንታ ክወፅእ ተኽእሎ ከም ዝነበረን ባዕሉ ሂስኪ ድማ ንሳላሕ ነዚ ክገብር ክመህሮ ይኽእል ምንባሩን ዝሕብር ዘሎ ኣብዚ ዓመት ሊቨርፑል ድሕሪ ኮሮና ቫይረስ ዘስዓቦ ምቁራፅ ግጥማት ነታ ንነዊሕ እዋን ዝተፀበየታ ፅዋዕ ፕሪምየር ሊግ ከም ዝዓተረታ ዝዝከር እዩ ሳላሕ ድማ ኣከታቲሉ 3 ግዜ ንወርቂ ጫማ ካብ ምዕዋት ተዓንቂፁ እንተኾነ ግን ዝግብፃዊ ኣብዚ ዓመት 19 ሽቶታት ብምቁፃር ገና ኮኸብ ናይ ክለብ ጋንታ ኮይኑ ከም ዝቕፅል ኣረጋጊፁ እዩ መሐመድ ሳላሕ ኣብዛ ጋንታ ኣዝዩ ኣገዳሲ እዩ ኣብዛ ጋንታ እንተዘይህሉ ሊቨርፑል ንቅድሚት ከገስግሳ ዝኽእል ካብ ዝነበረ ሓይሊ ክትወድቕ ትኽእል ምንባራ ኣብ ምድራኽ ሓይልታ ጋንታ ንዝጨበጦም ዋናጩን ድማ ዓብ ተራ ከም ዝተፃወተን ድሕሪ ምሕባር ሕጂ በረኣእያይ ሳላሕ ኣብታ ጋንታ ክቕፅል ኣለዎ ሎሚ ዓመት ናዛ ዋንጫ እንተዘይዓትሩ ግና ካብ ኣንፊልድ ክወፅእ ኣለዎ ኢለ ምስ ተዛረብኩ ክብል ኤሚል ሄስኪ ኦን ታይም ስፖርት ኣብ ዝሃቦ ቃል ገሊጹ ሄስኪ ኣብ መወዳእታ ሳላሕ ኣብዚ ሕጂ እዋን ምዛ ጋንታ ብምጽናሕ ደጋጊሙ ነዛ ዋንጫ ክዓትር ክፍትን ኣለዎ ምዛ ጋንታ ብምዃን ንኹሉ ዓወታት ተጓናፂፍዩ እቲ ብድሆ ግና ቀፂልካ ዳግም ምዕዋት ክብል ገሊጹ ኣብ 2023 ምስ ሊቨርፑል ዘለዎ ውዕል ዘበቅዕ ሳላሕ ኣብ ዝሓለፈ ወርሒ ምስ ሪያል ማድሪድ ስሙ ክጥቀስ ድሕሪ ምጽናሕ ብቐጥታ ምስ ቀያሕቲ ዘለዎ መጻኢ ኣብ ምልክት ሕቶ ኣእቲ ምንባሩ ይዝከር እንታይ የጋጥምን መጻእ ከመይ ከም ዝኸውንን ዝፈልጥ የለን እንታይ የጋጥም ሓቢርና ንመልከት ኣብዚ ግዜ ንፕሪምየር ሊግ ተዓዊትና ኣለና ኣነ ሕጉስ ኣለኹ ክብል ኣወርሒ ሓምለኒ LAFM ኮሎምቢያ ከም ዝተዛረበ ድማ ዝፍለጥ እዩ ናይዚ ወቕቲ ዕውት ናይ ፀወታ ግዚኡ ገዲፍካ ሳላሕ ኣብቲ ምስ ብራይተን ዝነበረ ኣዝዩ ስስዕ ዝብል ቅፅል ዘስዓበሉ ዘንፀባርቆ ፀወታ ንብዙሓት ቅራቢሉ እዩ አሰልጣን ሲቲ ፔፕ ጓርዲዮላ ክብር ናይዛ ክለብ ኣብ መድረኽ ፕሪምየር ሊግ ንምምላስን ኣብ መድረኽ ቻምፒየንስ ሊግ ድማ ተወዳዳሪት ክለብ ንምግባር 300 ሚልዮን ፓውንድ ሒዙና መስርሕ ዕዳጋ ተፃወቲ ክኣቱ ቀሪቡ ከም ዘሎ ይገልጽ ኣሎ እዛ ክለብ ድሮ ኣብ ዝካየድ ዘሎ መስርሕ ምስጋር ተፃወቲ ንናታን ኣከ ካብ ቦርንማውዝ ከምኡን ፌራን ቶረስ ካብ ቫሌንሲያ ናብ ኢቲሓድ ስታዲየም ምምፃእ ዝፍለጥ እዩ ካብዚ ብምቕፃል እዚ ኣሰልጣን መስመር ምክልኻሉ ንምድልዳል ንተኸላኻሊ ናፖሊ ሴኔጋላዊ ካሊዱ ኩልባሊ መስመር ምጥቁዕ ንምዕባይ ድማ ንኣጥቃይ ኢንተር ሚላን ላውትሮ ማርቲኔዝና ኣጥቃይ አትሌቲኮ ማድሪድ ጃኦ ፌሊክስ እና መሳርዑ ጽምብር ተዳልዩ ከም ዘሎ ዝተፈላልያ ምርብ ሓበሬታታት ይገልጻሉ አርቱር ሜሎ ምስ ባርሴሎና ከም ዘይጻወት ሓቢሩ እዚ ብራዚላዊ ድሕሪ ላሊጋ ኣወርሒ ሓምለ ምዝዛሙ ምስ ደቂ ጋንቱ ናብ ልምምድ ከም ዘይተመልሰ እዩ ዝግለጽ ብሰንኪ ብኩራቱ ድማ ባርሴሎና ነዚ ወዲ 23 ዓመት ናይ ማእከል ሜዳ ተጻዋታይ ገንዘባዊ መቕጻዕቲ ክትብይነሉ ምዃና ከም ዝሓበረት ተፈሊጡሎም ንሱ ግና በዚ ከይተሰናበደ ናብዛ ጋንታ ከም ዘይምለስ ኣትሪሩ ሓቢሩሎም አርቱር ምስ ኢጣልያዊት ክለብ ጁቬንቱስ ክጽምበር ከም ዝተሰማምዐ ድሕሪ ምርጋጹ ምስ አሰልጣኒ ባርሴሎና ኪዩኬ ሴቲየን ዝነበሮ ርክብ ባይታ ከም ዘበጠ ይንገር ሰሜን ለንደናዊት ክለብ ቶተንሃም ንናይ ቅድም ሓለቃ ጋንታ ዝነበረ ሌድሊ ኪንግ ከም ተሓጋጋዚ ኣሰልጣኒ ጌራ ከም ዝቆፀሮት ይግለጽ ኣሎ ዝውድ 39 ዓመት ኣብዛ ክለብ 13 ዓመት ናይ ፀወታ ግዜ መሕላፉ ዝዝከር እዩ ድሕሪ ምስንባቱ ድማ ከም ኣምባሳደር ናይታ ክለብ ኮይኑ ካብ 2012 ከገልግል ጸኒሖም ናብ ክለብና ብምጽምባሩ ኣብ ኩሉ ናይ ትንተናን ናይ ፀወታን ግዜ ንምስራሕ ብምባል እዛ ክለብ ኣብ ወግዓዊ ገጻታ ኣስፊራላ ብዘይካዚ ኪንግ ኣብ ናይ ኣካዳሚ ተጻወቲ ናይታ ክለብ እውን ክነጥፍ ምዃኑ ዝግለጽ ዘሎ እዚ ናይ ቅድም ሓለቃ ጋንታ ዝኾነ ኪንግ ኣብዛ ክለብ ካብ 1999 ኣትሒዙ 323 ፀወታታት ኣካይዱ ኣብ 2008 ድማ ንዋንጫ ካርሊን ካፕ ክዕወት ክኢሉ ኣሰልጣን ናይዛ ክለብ ዝኾነ ጆዜ ሞሪኖ ንምምፃእ ኪንግ ናብ ክለቡ ማመልከቱ ብጣዕሚ ተሓጊሱ ኣለኹ ብምባል ናይ እንቋዕ ድሓን መጻእካ መልእኽቲ ሰዲድሉ ንዝበሃል ዘሎ ጽንጽንታታት መስርሕ ምስጋር ተጻወቲ ምስ እንምልከት ክለብ ማንቸስተር ዩናይትድ ኣብ ዝክራማት ኣብ ልዕሊ ተጻዋታይ ጄሲ ሊንጋርድ ንዝመጻ ጠለባት ክትቅበል ድልውቲ ምህላዋ ይሕበር ኣሎ ክሳዕ 2021 ምስ ተወሳኺ ዓመት ዝጸንሕ ምርጫ ንውዕል ዘለዎ ሊንጋርድ ጋንቱ ዩናይትድ ምስ ኣሰማማዕ ጠለብ ዘቕረበት ጋንታ ነዚ ናይ ተወሳኺ ዓመት ውዕል ብካሽ ክትከፍል ድልውቲ ምህላዋ ዝሕበር ኤቨርተን ናይ ማንቸስተር ዩናይትድ ተኸላኻላይ ዲዮጎ ዳሎት ብ10 ሚልዮን ፓውንድ ከተፈርም ተስፋ ኣሕዲራ ከም ዘላ ይግለጽ ኣሎ ክትብል ደሚረራ ፍሊጣ ሬድ ዴቪልስ ለዝተኸላኻላይ ኣብ 2018 ናብ ኣኸቶም ጽኦን ከላ ዕጽፊ ናይዚ ኤቨርተን ኣሪባቶ ዘላ መጠን ከፊላቱ ልምንባራ ዝዝከር እዩ እንተኾነ ዳሎት ኣብ ሜዳ ሙሉእ ብሙሉእ ክስለፍ ከም ዝተሸገረ እዩ ዝሕበር
ናይ ክንፍ ተጻዋታይ ሊቨርፑል ዊልሰን ብመሰረት ደሳን ዝሃበው ተሓብሬታ ኣብ ራዳርታ ናይ ዝዓመት ጎብለል መድረኽ ሻምፒዮንሺፕ ብምዃን ናብ ፕሪምየር ሊግ ዝደየበት ጋንታ ሊድስ ዩናይትድ ኣትዩ ከም ዘሎ ይንገራሎ። ዊልሰን ዝሓለፈ ዓመት ብልቃሕ ምስ ቦርንማውዝ ጸንሐ ኮይኑ ኣብ አንፊልድ ክሳብ 2023 ዘጽንሖ ውዕል ዘለዎ እዩ። አቡሜያንግ ምስ ኣርሰናል ውዕሉ ከናውሕ ከም ዝተቃረበ ዘቴሌግራፍ ኣብ ዘውጻእቶ መግለጺ ጠቂሳ ኣርሰናል እዛ ኣጥቃዓይ ውዕሉ ከናውሕ ተስፋ ኣሕዲራ ከም ዘላዩ ዝሕበር ጋነርስ ንአቡሜያንግ ሰሙናዊ 250,000 ፓውንድ እናኸፈለት ን3 ዓመታት ዝጸንሕ ውዕል ቀሪባትሉ ዘላ። ኢጣልያዊት ክለብ ላዚዮ ናይ ቱርካዊት ክለብ ፈነርባቻ አጥቃዓይ ቬዳት ሙሪኪን ምፍራም ን16 ሚሊዮን ፓውንድ ገንዘብ ቀሪባ ምህላዋ ጂያንሉካ ዲማርዚዮ ኣፍሊጣ። ላዚዮ ነዚ ኣብዛ ጋንታ ኣብዛ ዓመት ጥራይ 17 ሽቶታት ዘመዝገበ ተጻዋታይ ናብ ሕቁፋ ክትጽምብር ድሌት ተሓዲራ ዘላ ንመስመር መጥቃዕታ ንምድራዕ ካብ ዝተላዕለ ሓሳብ እዩ። ለበዳ ኮሮና ቫይረስ ብኸምዚ ዘለዎ ምስ ዝቕጽል ናይ ዝመጽእ ዓመት መድረኽ ቻምፒየንስ ሊግን ዩሮፒያን ሊግን ኣብ ውሱን ስታዲማት ክካየድ ከም ዝኽእሉ ይፋ ኣፍሊጡ። እዚ ለበዳዊ ሕማም ንናይዚ ዓመት መድረኹን ኣብ ውሱን ስታዲማት ጥራሕ ከም ዝካየድ ከም ዝገበሮ ዝፍለጥ እዩ። ናይ ሎሚ ዓመት ናይ ቻምፒየንስ ሊግ ናይ መዛዝም ፀወታታት ኣብ ከተማ ሊዝበን ፖርቱጋል ከም ዝካየድ ክግበር ከሎ ናይ ዩሮፒያን ሊግ ድማ ኣብ ጀርመን ክግበር እዩ። እዚ ዳግማይ ምስ ዝቕጽል ድማ ነዚ መፍትሒ ዝኸውን ኣብ ሃገራት ፖላንድ፣ ሃንጋሪን፣ ግሪክን ቆጵሮስን ከምዘይ ወገናውያን ሃገራት ነዚ ናይ ኤውሮጳ መድረኻት ፀወታታት ከእንግዳድለዋት ከም ዘለዎ ኣፍሊጡ። ኣብዚ ናይ ዝመጽእ ዓመት መድረኽ በዚ ምስ ዝቕጽል ድማ ኣብ ስዊዘርላንድ ብዝካየድ ፀወታታት ክፍልም እዩ። ይእፋ ብተወሳኺ ናይ ሃገራውያን ጋንታታት ፀወታውን ብኸምዚ ክካየድ ከም ዝኽእል ኣፍሊጡሎም። ስካይ ስፖርት ናይ ዝዓመት ናይ ብጋንታታት ዝተመዝገበ ምሩጽ ኣህዛዊ ሓበሬታ ከምኡን ብትሕቲ ዕድመ ማለት መንእስያት ተጻወት ዝተመዝገበ ብዙሕ ሽቶታትን ኣገዳስነት ኤምሪክ ላፖርተ ኣብ ክለብ ማንቸስተር ሲቲን ዝዳህሰሰ ስታቲስቲካዊ ጸብጻብ ዘርጊሕሎ ንምልከት። ናይ ሎሚ ዓመት 25 ሽቶታት ፕሪምየር ሊግ ብ12 ዝተፈላለዩ ትሕቲ ዕድመ ኣመዝገብቲ ተሰኒዱ። ኣብ ዝሓለፈ ክልተ ናይ ጸወታ ወቕቲ 19 ሽቶታት ጥራዩ በዞም መንእስያት ክምዝገብ ተኻኢሉ ነይሩ። ማቲ ሎንግስታፍ ንጋንትኡ ኣብ ልዕሊ ማንቸስተር ዩናይትድ መዕወት ሽቶ ዘመዝገበ መንእሰይ ተጻዋታዩ። ብዘይካዚ ዓባይ ክለብ ማንቸስተር ዩናይትድ ኣብ ወርሒ ታሕሳስ ናይ 2019 ኣብ ግጥም ኤውሮፒያን ሊግ ኣብ ልዕሊ ክለብ ኤዚ ኣልክማር 4-0 ኣብ ዝተዓወተትሉ 18 ዓመትን 72 መዓልታትን ኣቁፅሩ ዝነበረ መንእሰይ ተጻዋታይ ሜሰን ግሪንውድ ንሽቶታት ናይ ጸወታ ሰኒዱ ነይሩ። ብዘይካ ግሪንውድ ኣብ ውድድራት ኤውሮጳ ዩናይትድ ወኪሎም ሓደን ካብ ሓደን ንላዕሊ ሽቶታት ብምምዝጋብ ክብረ ወሰን ሒዞም ዝርከቡ መንእሰያት ተጻወቲ ማርከስ ራሽፎርድ ኣብ 2016 ንክለብ ሚድትላንድ ኣብ መበል 18 ዓመት 11 መዓልታትን ዋይን ሩኒ ኣብ 2004 ንክለብ ቨነርባቻ ኣብ መበል 18 ዓመትን 340 መዓልታትን ቤስት ኣብ 1965 ንክለብ ኤችጄኬ ሄልሲንኪ ኣብ መበል 19 ዓመትን 137 መዓልታትን እዮም። ቦርንማውዝ ኣብቲ ኣብ ወርሒ ሓምለ ኣንጻር ቶተንሃም ተራኺባ ማዕረስ ተፈላለየትሉ ጸወታ እንኮ ኣብ ዕላማ ዝኣትወት ፈተነ ኣንጻራ ክካየደላ ከም ዘይከኣለዩ ኣሃዛዊ ሓበሬታት ጋንታ ዘነጸሩ። ኣብ ዝሓለፈ ኣንጻር ማንቸስተር ዩናይትድ ዘካየደቶ ጸወታታት ግና 10 ዝኸውን ኣብ ዕላማ ዝኣተወ ፈተነታት ሸቶ ተኻይዱላ። ሰሜን ለንደናዊት ክለብ ቶተንሃም ኣብቲ ኣብ ነሓስ 25 2019 ብኒውካስል 1-0 ዝተረትዓትሉ ግጥም ኣብ ቁጽጽር ኩዕሶ ናይ 80.2 ሚእታዊት ዕብላለ ከም ዝነበራ ይሕበር። እዚ ቁጽሪ ነዛ ጋንታ ኣብ ታሪኽ እታ ካልእቲ ተሳዒራን ከላ ዝለዓለ ቁጽጽር ኩዕሶ ዝነበራ ጋንታ ይገብራ። ወልቭስ ናይ ዝዓመት ጸወታ ኣብ ብትሕቲ 10 ስዕረት ያዛዚማቶም። እዚ ድማ ነዛ ጋንታ ድሕሪ ኣብ ዓመተ ጸወታ 1958-59 ንጽዋዕ ፕሪምየር ሊግ ተዓትር ዘኽኣለ ሰነደቶ ኣብ 42 ግጥማት 9 ስዕረት ንፋልማይ እዋን ዘመዝገበቶ ኮይኑ ይርከብ። ተጻዋታይ ሳውዝሃምፕተን ዳኒ ኢንግስ ድሕሪ ኣብ 2010 ዓመተ ጸወታ ምስ ሳንደርላንድ ብምዃን 24 ሽቶታት ዘመዝገበ ዳረን በንት እቲ ናይ መጀመርያ ኣብ ታሕተዋይ ደረጃ ናይ ፕሪምየር ሊግ እትርከብ ክለብ ኮይኑ ን21 ሽቶታት ናይ ዝዓመት ብስሙ ቁጽር ዝኽኣለ ካልኣይ ተጻዋታይ እዩ። እዚ ኢንግስ ዘመዝገቡ ኣህዛዊ ሓበሬታ ንብፍጹም ቅላዕ መቕጻዕቲ ዝተመዝገበ ሽቶታት ኣውፂኻዩ። ንዳኒ ኢንግስ ተኸቲሎም ናይ ፍጹም ቅላዕ መቕጻዕቲ ኣውፂኻ ናይ ዝዓመት ንዝበዝሐ ሽቶታት ፕሪምየር ሊግ ዘመዝገቡ ተጻዋቲ ፒየር ኢሜሪክ አቡሜያንግ ኣርሰናል 20 ሽቶታት፣ ራሂም ስተርሊን ማንቸስተር ሲቲ 20፣ ጂሚ ቫርዲ ሌስተር ሲቲ 19፣ ሳዲዮ ማነ ሊቨርፑል 18 ከምኡን አንቶኒዮ ማርሻል ማንቸስተር ዩናይትድ 17 ሽቶታት ብምቁጻር ካብ ካልኣይ ክሳብ 6 ተሰሪዖም ኣለዉ።
بزيكا ذكر انكلونا ماكل تخلخلاي مانشستر سيتي إيمريك لابورت ابز عمت اب 15 قطمات كسلف زخ عليهم سيتي دما بناتو حاجز 5 شوطات كتمزجب كيلايا نسو اب زينبور 23 قطمات دما مسالاسا كثيره لابورت اب تصاوتلو نفسه كف كتيم 20 دقائق حنت شوطو يقرب اذ دما ابز عمت ابز وددر مخانيو تزبلص بماكل تخلخلاي تمزجب كبر وسنيوم بزيكا لابورت ناي ماكل تخلخل تستفلاليو كلباز قربو حنت شوطو بمنصر دقائق كنرئن كلنا بقر ناي وولفز بولي 131 دقائق غوميز ناي ليفربول 124 دقائق ايغان شيفيلد يونايتد 106 كونيل 104 كومون فيرجيل فان دايك 103 دقائق يوم كلب ارسنال ام نفس وقف زحلف 5 عامتات ناي وانج انا فصامي قصم كتبصح زخالت غانتا كوينا لام ناي حجي اسلطاني ميكيل ارتيتا دما نمزنت حلقه غانتان اسلطانن مريحነት بمحاس نا ارسنال نصوا اف اي كتعتر زخالنا مجمر علام زبل كبري تغونات يفلام امود اتا دما تشيلسي 27 شتات ناي بريمير ليج زعمت ب22 تحتيون عدمه بزلوم تصاوتي كتمزغبو بمخال ناي غزا رسا كبره وسن حيزالا زخبركم سمعتنا نلومي زدالنا يتحسو مدى مقال سبورت ابز فتصيمنا لنا ادالوت مدى بهنوك عبازقي روبيل برختكم اون دانا يتسفازق بحبات مخانينا اساسنا يوم